በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ናይ ቁጽሪ ሸውዓተ ምስጢር ካልኣይ ክፋል። ናብ ጥንተ ተፈጥሮ ተመጺና ድማ ሰብ ኣብ ገነ ሸውዓተ ዓመት እዩ ተቐሚጡ። እዚ ንባዕሉ ናቱ ዝተፈለየ ፍልስፍና ኣለዎ። ወዲ ሰብ ኮዱ ረኺቡ ዝበሃል ነቲ ናይ ሸውዓተ ዓመት ህይወቱ ምዝመልስ እዩ። እዚ ድሕሪ ውድቀት ዝመፀ ህይወት ናቱ ኣይኮነን። ቅድሚ ምውዳቑ ዝነበረ ህይወት ግና ብኸዱ ክረኽቦ ይኽእል እዩ። ሸውዓተ ጸጋታት ኣለውና። ነዞም ሸውዓተ ጸጋታት ክዕብዮም ተኽኢሉ ናብኡ ክምለስ ይኽእል እዩ። ናይ ወዲ ሰብ ኣእምሮ ድሕሪ 17 ዓመት ኣይዓብን እዩ። ሕጂ ነስተንፍሶ ዘለና ኣየር ኣብ ደቂቕ 7 ሊትሮ ይኸውን። እዚ ምስ ቁጽሪ 7 ማዕርኽን ደይምትሓስ ከም ዘለና ዘርእየና እዩ። ኣዒንትና እውን ተርኢና ልዕሊ 7,000 ቀለማት ከነለሊ ንኽእል። 7,000 ንመግቢ ዝኾኑ እፅዋት ኣለው። ካብቶም 5 መሰረታውያን እፅዋት ንሕና ደቂ ሰባት ግና 3% ጥራሕ ኢና ተጠቂምናሎም ዘለና። ኣብ ውሽጢ ርእስና ኣብ ሓንቲ ደቂቕ ካብ 37,000 ትሪልዮን ንላዕሊ ሓበሬታ ከመሓላልፍ ዝኽእል ኣእምሮ እዩ ዘለና። እዚ ናብ ኮምፒውተር ተተቐይሩ 0.02 ማለት እዩ። ጨጉርና እውን ንባዕሉ እቲ ዝነውሐ 7 ዓመት ክጸንሕ ይኽእል። ሰብ ንባዕሉ ብተፈጥሮ ሓመድ ስለ ዝኾነ ዝበልዖ ንባዕሉ እውን ሓመድ እዩ። ተሰኪሞ ዝኸይድ ሓመድ እዩ። ተመሊሱ ዝኣቱ ናብ ሓመድ እዩ። ብዙሕ ዓይነት ሓረግ ከነውፅእ ንኽእል ኢና፣ ግን መሰረታዊ መበገሲኡ ሓመድ ንባዕሉ ተመሊስና ተርእናዮ ኣብ 7 ይምቀል። ቀዳማይ ንሕርሻ ዝኸውን ሓመድ እዩ። እቲ ካልኣይ ድማ ንማኣድን ዝኸውን ሓመድ እዩ። እቲ ሳልሳይ ሰብ ዝተፈጠረሉ ስውር ሓመድ እዩ። እዚ ሓመድ እዚ ብዙሕ ነገር ዝሓዘ እዩ፣ ከማን ንብዙሕ መድሃኒታት ዝኸውን እዩ። እቲ ራብዓይ ብንፋስ ዝዝወር ወይ ከዓ መንገደኛ ሓመድ ኢሎም ኣቦታትና ዝፅውዕዎ ሓመድ እዩ። እቲ ሓምሻይ እፅዋት ዝፍውስ ሓመድ እዩ። እፅዋት ምዝሓሙ ካብዚ ሓመድ እዚ መድሃኒት ወሲዶም ንነብሶም ኮይኖም ከማን ንሰብ ድማ ይኾኑ። እቲ ሻርሻይ ሓላዊ ኣየር ወይ ከዓ ዝሑል ሓመድ ዝበሃል ሓመድ እውን እዩ። ናይ ዓለም ተፈጥሮ ናይ ኣየር ሚዛንን ዝሕሉ ሙቐት ካብ ፀሓይ ወሲዱ ዛሕሊ ዝተፍእ ሓመድ እዩ። እቲ ሻብዓይ ድማ ማይ ተሰካሚ ዝበሃል ሓመድ እዩ። ሕጂ ውቅያኖስ ተኢልና ሳይንስ ድማ ከም ዘፅንዖ ብጣዕሚ ክኸብደና ይኽእል እዩ። ብዙሕ ነገር ኣብ ውቅያኖስ ከም ዘሎ ኣቦታትና ዝተንተንዎም ብዙሕ ነገራት ኣሎ። ናብቲ መሰረታዊ ነገር ክንመፅእ ከሎና ግና ብጣዕሚ ከነተክረሉ ዝግባኣና ኣብ ሻብዓይ ስምዒትና ክርዳእ እዩ ዘለና። ኮድና ድማ ንሱ እዩ። ኮዱ ድማ ንሱ እዩ እንታይ ማለት እዩ? ሻብዓይ ስምዒት ከመይ ኢሉ እዩ እሞ ወዲ ሰብ ዝርድኦን ክፈልጦን ዝኽእል ክንብል ንኽእል ኢና። እቶም 5 ስምዒታት ኣብ ቤት ትምህርቲ ተማሂርናዮም ኢና፣ ኩላትና ንፈልጦም ኢና። ዝበዝሐ ሰብ ነቶም 5 ስምዒታቱ ይጥቀመሎም እዩ። ገለገለ ሰባት ገዲፍካ ነቶም 2 ግና ብጣዕሚ ውሑዳት እዮም ዝጥቀምሎም። ኣብ ሃገርና እቲ ዘደንቕ ነገር ነዚ ኣቦታትና ፈሊጦሞ ኣብ ጫፍ በፂሖም እዮም ሓሊፎም። ሕጂ ክንገረና ከሎ ግና ንዓና ፅንፅዋይ ዝመስል ታሪክ እዩ ዝመስለና። ኩሉ ዝተሰርሐ ብሻብዓይ ስምዒት እዮም። ንሳቶም ነዚ ስለ ዝበፅሕዎ እዩ። ሓደ ኣቦ እንታይ ኢሉ መስለኩም? 7 ኣኽራን ኣለው። ብዙሕ ሰብ ኣብ 7 ኣኽራን ይበፅሕ እሞ ተስፋ ቆሪፁ ይምለስ። እንዲቦም 7 እምባታት ኣለው። ልክዕ ከም ዕድሜና ካብ ማህፀን ጀሚርና እናዓበና ክንመፅእ ከለና ኣብ እናኣትዎምን እንፍተኖምን ኣብ ህይወትና 7 እምባታት ኣለው። ብዙሕ ሰብ ኣብ ጫፍ ናይቲ እምባ እናበፅሐ እዩ ዝምለስ።
ገለገሊዩ ድማ ነቲ መንገዲ ኣይጅምርዎን ከምዚ ኢሎም ስቕ ኣይብሉን ብጣዕሚ እዮም ምስትንትንዎ። ስለዚ ሻውዓይ ስምዒትና ከነስርሖ ምስ እንጅምር ሓደ ብቕድሜና ዘሎ ነገር ክርኢ ንኽእል ኢና፣ እቲ ካልኣይ ድማ ናብ ድሕሪት ዝኸደ መሊስና ከነቕርቦ ንኽእል፣ እንደገና ድማ ንተፈጥሮ ክንቆጻጽሮ ንኽእል፣ ክንእዝዛ ንኽእል። ብጣዕሚ ብዙሓት ኣቦታት ንተፈጥሮ ከም መጻወቲኦም ገይሮማ ሓሊፎም እዮም። ሕጂ ዝመጻና ወለዶ ኢና ኣብ ናይ እንስሳ ዓለም ጠጠው ኢልና ዘለና። ኣይ ዓበናን ኣብቶም ሓሙሽተ ህዋሳትና ጠጠው ኢልና ኣብኡ ተገዲብና፣ ከምኡ ግና ኣይነበረን ኣቤትናን ተፈጥሮናን። ቀዳማይ ኮድና ይፈለጥናዮን፣ ንሶም ግና ኮዶም ፈሊጦም እዮም። ሸውዓተ ባህርያት ከም ዘለዎም ፈሊጦም እዮም። ናይ እግዚኣብሔር ሸውዓተ ማሕተም ከም ዝዓረፎም ፈሊጦም ንሳቶም ተፈጥሮ ብጣዕሚ እዮም ኣዚዞማ። ከም በዓል ኣቡነ ኣረጋዊ ንተመን ኣዚዞም ናብ እምባ ክድይቡ ከለዉ ንዓና እዚ ከም ፅንፅዋዩ ዝመስለና፣ ከም በዓል እያሱ ንፀሓይ ጠጠው ዘበሉ፣ ከም በዓል ኤልያስ ማይ ከይዘንብ 3 ዓመትን 6 ወርሕን ማይ ከይዘንብ ዝኸልከሉ፣ ከም በዓል ሙሴ ንባሕሪ ዝኣዘዙ፣ ከም በዓል ዳንኤል ኣፋናብስ ዝዓፀው፣ ከም በዓል ኣናንያን ኣዛርያን ሚሳኤልን ሓዊ ዝተኣዘዞም፣ ከም በዓል ህፃን ጨርቆስ ኣብ ውዑይ ማይ ኣትዩ ወላ ሓንቲ ዘይገበሮም፣ ከም በዓል ኣቡነ ተክለ ሃይማኖት ን7 ዓመት ብሓንቲ እግሮም ጠጠው ኢሎም ዝጸለዩ፣ በዓል ኣቡነ ገብረ መንፈስ ቅዱስ ን100 ዓመት ኣብ ውሽጢ ባሕሪ ኣትዮም ጸሎት ዝገበሩ። ገለገለ ሰባት እዚ ነገር እዚ ዘይርድኦም እቲ ኮድ ኣይፈለጥዎን ኣይተረድዎን ማለት እዩ። ብዙሕ ታሪኻት ከነልዕል ንኽእል ኢና። ገለገለ መጻሕፍቲ ኣቦታትና ልዕሊ ሕጊ እዮም ይብሉ፣ ፀሓይ ብርሃን እያ እትህብ፣ ግና ንፀሓይ ጠጠው ምባል ዝናብ ካብ ሰማይ እዩ ዝፈስስ፣ ግና ንዝናብ ጠጠው ክሳዕ ምባል እዮም በፂሖም። ካልኣይ ክፋል ኣብዚ ውድእ፣ ሳልሳይ ክፋል ኣብዚ መፅእ ከነቕርበልኩም ኢና። ስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሚን።